ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 13። መወዳእታ ስምዕታ። ቁጽሪ 1። እዚ ምምጸይ ናባኻትኩም ሳልሳይ ግዜ እዩ። ዘረባ ዘበለ ብኣፍ ክልተ ወይ ሰለስተ ምስክር እዩ ዝቐውም። ክርስቶስ ናባኻትኩም ብርቱዕ እዩ እምበር፣ ናባኻትኩም ድኹም ኣይኮነን። እሞ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርእየ፣ ከምቲ ካልኣይ ግዜ ምሳኻትኩም ከለኹ ዝበልክዎ፣ ሕጂ እውን ካባኻትኩም ርሒቐ ከለኹ፣ ናባኻትኩም እንተ ተመለስኩ፣ ነቶም ቅድም ዝኣበሱን ነቶም ዝተረፉ ኵላቶምን ከም ዘይድንግጸሎም ቀደም ነጊረ እየ፣ ኣቐዲመ እውን እነግር ኣለኹ። ክርስቶስ ብድኻም ተሰቒሉ ብሓይሊ ኣምላኽ ህያው ኮይኑ ይነብር እዩ። ንሕና እውን ኣብኡ ድኹማት ኢና። በቲ ኣባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ክንነብር ኢና። ቁጽሪ 5። ብእምነት እንተ ኣሊኹም ርእስኹም ፈትኑ፣ ርእስኹም መርምሩ። ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነስ፣ መኸታ ዘይተጽንዑ ኢኹም። ንሕና ግና መኸታ ዘየጽንዑ ከም ዘይኮንና ክትፈልጡ ተስፋ እገብር ኣለኹ። ከቶ ክፉእ ከይትገብሩ ናብ ኣምላኽ ንልምን ኣሎና። ንሕና እኳ መኸታ ከም ዘይነጽንዕ እንተ ኾንና፣ ምእንቲ ንስኻትኩም ሰናይ ክትገብሩ እምበር፣ ንሕና መኸታ ምእንቲ እነጽንዕ መሲልና ክንረአ ኣይኮንናን። ንሕና ንሓቂ እምበር፣ ምስ ሓቂ ዝጻረር ገለ እኳ ክንገብር ኣይከኣለናን እዩ። ንሕናን እንተ ደኸምና፣ ንስኻትኩምን እንተ በርታዕኹም ኢና እንሕጐስ። እዚ እውን ምሉኣት ክትኮኑ ንጽሊ ኣሎና። ምእንቲ እዚ በቲ ንምህናጽ እምበር ንምፍራስ ዘይኮነ ጐይታ ዝሃበኒ ስልጣን ምስ መጻእኹ ጨኪነ ከየበርትዓልኩም ርሑቕ ከለኹ እጽሕፈልኩም ኣለኹ። ቁጽሪ 11። ብዝተረፈስ ኣሕዋተየ ተሓጐሱ፣ ምሉኣት ኩኑ፣ ጽኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ። ቁጽሪ 12። ንሓድሕድኩም ብቕዱስ ምስዓም ሰላም ተበሃሃሉ። ኵላቶም ቅዱሳን ሰላም ይብሉኹም ኣለዉ። ቁጽሪ 13። ጸጋ ጐይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኵላትኩም ይኹን። ኣሜን።